ናብ ሓፋሽ ቤተ መጻሕፍትኹም እንቋዕ ደሓን መጻኹም። ናብ ሓፋሽ ቤተ መጻሕፍትኹም እንቋዕ ደሓን መጻኹም። ናይ ሓፋሽ ቤተ መጻሕፍቲ ኣብ ማሕበረሰብና ንዝርከቡ ኩሎም ብናጻ ጸጋታቶም የቕርቡ። ቤተ መጻሕፍቲ ካብ መጻሕፍቲ ዝሓለፈ ብዙሓት ነገራት ኣለዎም። እዚኦም ናይ ትምህርትን ናይ ሓጎስን ስፍራ እዮም። ቤተ መጻሕፍቲ ኣብ ኩሉ ዕድመ ንዘለውን ድሕረ ባይታ ንዘለዎምን ሰባት ንክመሃሩ፣ ድሌቶም ክእልሹ፣ ምስ ካልኦት ንኽራኸቡን ኣብ ማሕበረሰቦም እንታይ ይካየድ ከም ዘሎ ክፈልጡን ዕድል ይፈጥሩሎም። ሰራሕተኛታት ቤተ መጻሕፍቲ ወይም ሰብ ሞያ ቤተ መጻሕፍቲ ዝስመዩ ኣብ መብዛሕትኡ እዋን ኣብኡ ዝህልው ሕቶታት ንምምላስን ቤተ መጻሕፍቲ ዝጥቀሙ ጎብነይቲ ንምሕጋዝን እዩ። ሓደ ሻዕ ንቤተ መጻሕፍቲ ምስ ጎብነኹም ንስኹምን ስድራኹምን ተተመላሊስኩም ንኽትመጹን ኣብኡ ብእትረኽብዎ ክትሕጎሱን ይገብረኩም። ኣብ ቤተ መጻሕፍቲ ዝኾነ ኣቕሑ ክትልቅሑን መደብ ክትሳተፉን ትኽእሉ። ኣብቲ ቤተ መጻሕፍቲ ዝርከበሉ ከተማ እትነብሩ እንተኮይንኩም ኣባልነት ናጻ እዩ። መብዛሕቶም ቤተ መጻሕፍቲ ሽምኩም፣ ኣድራሻኹምን ቁጽሪ ስልክኹምን ወይ ኢሜይልኩም ክሓትኹም ይኽእሉ። ሓደ ቤተ መጻሕፍቲ ድማ መለለዪ ካርድ ይሓትኹም። ኣብ ቬርሞንት ቤተ መጻሕፍቲ ብቤት ፍርዲ እንተዘይተኣዚዞም ናትኩም መረዳእታ ንማንም ከካፍሉ ኣይፍቀደሎምን። እዚ ድማ ኣዝዩ ዘይተለምደ እዩ። ዋላ ዝተለቃሕኩምዎ መጻሕፍትን ኣብ ቤተ መጻሕፍቲ ዝተጸምበርኩምሉ መደብን እቲ ቤተ መጻሕፍቲ ምስ ማንም ዘየካፍሎ ምስጢራዊ መረዳእታ እዩ። ቤተ መጻሕፍቲ ዋላ እውን ኣባላት ዘይኮኑ ንኽጉብንዩ ይፈቕዱ እዮም። ቤተ መጻሕፍቲ ኣቕሑ ንውሑዳት ሰሙናት የለቅሑ። እቲ ኣቕሓ እውን ግድን ክምለስ ኣለዎ። እዞም ኣቕሑ ንዓበይትን ህፃናትን ዝኾን መጻሕፍቲ፣ ጋዜጣታት፣ ኦድዮ ቡክስን ሙዚቃን፣ ዲቪዲ ወይ ንገዛኹምን ጃርዲንኩምን ዝውዕል መሳርሒታት ዝሓወሰ እዩ። ሰብ ሞያ ቤተ መጻሕፍቲ ነቲ ትደልይዎ ዛዕባ መጻሕፍቲ ንምርካብ ክረድኡኹም ይኽእሉ እዮም። ንቐጻላይ እትወስድዎ መጽሓፍ እውን ርእይቶ ከቕርቡ ይኽእሉ እዮም። ኣብ ቤተ መጻሕፍትኹም ዝርከቡ መብዛሕቶም መጻሕፍቲ ብእንግሊዝኛ እዮም። ግና ብናትኩም ቋንቋ እንተሎ ንሰብ ሞያ ቤተ መጻሕፍቲ ክትሓቱ ትኽእሉን ንሶም እውን ካብ ካሊእ ቤተ መጻሕፍቲ ክእዝዙልኩም ይከኣሎም ኩሉ ክገብሩ እዮም። እዚ እውን ናይ ቤተ መጻሕፍቲ ውሽጣዊ ምልቅቃሕ ይስመ። እቲ መጽሓፍ እውን ምስ መጸ ንኽትፈልጡ ትግበሩን ሽዑ ንስኹም ትልቅሕዎን ኣብ ከባቢኹም እውን ዝርከብ ቤተ መጻሕፍቲ ትመልስዎን። መብዛሕቶም ቤተ መጻሕፍቲ ዋይፋይ፣ ኢንተርኔት ዘለወን ከምፒውተራት፣ ሓታማይን ስካነርን፣ ብኤሌክትሪካዊ መዳይ ዝተሰርዑ መጻሕፍትን ካልኦት ኦንላይን ጸጋታትን የቕርቡ እዮም። ኣብ ገለ እዋናት ድማ ከምፒውተር ከመይ ከም ትጥቀሙ ዝምህረኩም መደባት ኣለዎም። ካብ ዋይፋይን ከምፒውተርን ብተወሳኺ ቤተ መጻሕፍቲ ብዴታቤዝ ዝተሓገዘ ኣብ ኢንተርኔት መረዳእታታት ኣብ ምርካብ ይሕግዙ እዮም። ዴታቤዝ ንምጥቃሞም ናጻ ኮይኖም ከም ጽሑፋት፣ ኤሌክትሪካዊ መጻሕፍቲ፣ ቪድዮታትን ስእልታትን ኣብ ሓደ ቦታ ዝሓዙ እዮም። ካብ ንስኹም ኮንኩም ደቅኹም ክትጽሕፍዎ እትደልዩ ጽሑፋት እስካብ ንገዛኹም ይኹን ንኻሊእ ባህ ዝብለኩም እተውዕልዎ ነገራት ኩሉ ይርከቦም። ኣብ መብዛሕቱ ኣብ ቤተ መጻሕፍቲ ናጻ ምድላዋት ይህሉ። እዚአን ድማ ትምህርታዊ ከም ቋንቋ ትምህርትን ስነ ጥበብን ሙዚቃን ዝሓወሳ እየን። ብዙሓት ቤተ መጻሕፍቲ መደብ ንባብ ምንባብ ኣለወን። እዚ እውን
ሰሞያ ቤተ መጻሕፍቲ ዓው ኢሎም ንቈልዑ ወይ ንወለዶም መጽሓፍ ዘንብቡሉ እዩ። ቆልዑን ወለዶምን ንመደብ ንባብ ምንባብ ብጣዕሚ እዮም ዝፈትዉ። ጎብነይቲ ቤተ መጻሕፍቲ ኩሉ ሻዕ ሽቓቕን ዝተማይን ቤት ዕዮ ንምስራሕን ንኻሊእን ዝውዕል ጣውላ ጸጥታ ዘለዎ መጽንዒ ስፍራን መንበርን ክጥቀሙ ይኽእሉ። ብዙሓት ቤተ መጻሕፍቲ ኣቐዲምኩም ብናጻ ክተትሕዝዎ እትኽእሉ መእከቢ ኣዳራሻት እውን ኣለዎም። ሰሞያ ቤተ መጻሕፍቲ ዝኾነ ሕቶታት ብጎብነይቲ እንተተሓቲቶም ክምልሱ ቁሩባት እዮም። ዋላ እኳ ሰሞያ ቤተ መጻሕፍቲ ሻዒቱ ንምምላስ እንተዘይኽኢሎም መልሲ ምስ ረኸቡ ክምለሱኹም ይኽእሉ። ኣብ ከባቢኹም ናብ ዝርከብ ቤተ መጻሕፍቲ ጎብንዩ። ኣብኡ ብእትረኽብዎ እውን ብጣዕሚ ክትሕጐሱ ኢኹም።